سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفرالي سبورتا حبرتات عزنا لكم قريبنا لنا نمكتالكم بخبر نعدم أبرواندا أنصبارق عود زمزجوت هجرات جانتا إرترا لومي أب ساعات كتر أسمراتيم زانت قرارمتي هنوك مبرهان ناتنايل تسفاتي محرت ولد داويت يمان سيراك تصفومت أرنيفا بمريحنا سامسون سولومون النات عليت نميكيل توكو فرج محمد نور كم ميكانيك سلمان حمد كم حكيم جانتا محازيا أسات كلتا سومن أبرواندا غنيا زا هجرات جانتا إرترا أب تاريخ دما ناي فيلما بيتشاماليا أب كلتا نت بحد درجة حيزاك تود أبرز مخالا ناي من سياتن بلوتس أفريقيا قرار مايون بتقابل الزور زخونه ناتنايل تسفاتين ونيناتنيام بجاكازون بلوس نايك كتبتاو درس سواله داويت يمانون نرابعيت ماليا هجرات جانتا إرترا أمتي اللايم زا هجرات جانتا تمالي أب كيغال رواندا تبقيسا لومي أب ساعتات قد مغطري أسمرا دحرمتا دمو أبابلايو تغير لام أبزي أولاد فدريشن قدم بشكليتا إرتران زوبا ماكلنت قرادمتن أشحات أفكار تقدم بشكليتان سرخبولا أقاتامي أب أسمرا بالاس هوتيل ناينكو عبدحان متساخم حبستي كوريسا هجرات جانتا إرترا أب زنزمت أسومنات مدلواتا نشامبيون أفريقيا كجمر مخانا تمالي أسلطانيا سينما سمره أبز قبرو حتصير تصانحوت قليت نيريوم إرتراي تقرر ماي كلب نيبو ديل كوان بروفينس بينام غرماي أبتي أبيت على زكايرني حانت معالتو ردر جي بي إندوستريا أند أرتيجاناتو كساتفيوم زي أبيت علي عامتاوي كابشن شعاتين من 77 جميور زكاير عبو ردر عبيت غانتاتات زساتفالو ردر كوينو نايلوم عامت صوتو 299 كيلومتر كشفنيوم أبزو الدر قدم حجي ميرون أسوم بن لادن جان تولدن أبتشن عسى سلسة كمون زحالف عامت ناتنايل تسفاتين تساتفو منيرميم زي صوتازي على شمونته ناور حسلسة كايدم مغلاف ليفربول كهودر اف اي كاب اب كندي حدا عبي تاريخاونت اب حدغا صبق وقتي يشمم زي تحسبون زدنصون هندبنت ندمايوم ناي سمايوان تدميرو ليفربول اوش خلت سمون اب 3 ودرا 3 سعرت كورداي زرازلم ناي فرانك لامبارد غانتا تشيلسي تمالي اب قطمات 5 زور اف اي كاب كاب لعلزه مراحيت بريمير ليج زمزغبطو ناي كلت بار عوت ببزحات كيلاتات كعسو غري اتي زي ولاول عوت يتسميم تمنتاي سي ليفربول اب مولو كفالت ميدا زي لماده اصاو تاريام فلامي شوتو تشيلسي هي بحال ولدات أدريانا نيرام أدريانا مبرعة سلسلة ويليان كاب 10 رزق على الكعصو بزقبا كعقباب زي مخالو لداتو أدفيريوم برازيلا ويليان كابتا بمورينو تعدي جوز حلف مسكرم كلتشن عس سلسن فلامي ناي تشيلسي صوتو زكايد لاندحر مزا ناي تمال دميركا كاب صندوق فتصم كل عوصاي 24 شوطات كوقصر كيلو لم زمالتكا عس سلسل على زخونه كالت تصاوتاي تشيلسيوم ستانفورد بريج زانغدو تصوتا تشيلسن ليفربولن ام بلسن 4 دقيقه اكافالي ايفرتون نبرن كساب حجون دغافي عزلو روس باركلي نعاود سمايوان وحسن ذهب شوتو دحر مزغابو رغيوم باركلي انصار ليفربول ام بل 10 تخلت تصوتو ناي مجمريا شوتو كقصر بقيعلم زينا بقتم ربع فصامي اف اي كاب كحلف مريح راس صوته اكافالي انصار ليفربول مزغاب حلمو منبار يغليصم دغاف ايفرتون كم مخاني متن انصارا كمزغب وترو حلم يبل باركليم ود 18 عامت من زي تصاوتا تشيلسي بيلي جيلمور ابزانايت مال صوتا اتو كروز سحبه من قصقاس بمنصبراو بلو تصاوتا تقتم تسميلم ثلاثه مس قدامت 10 حدا تسلفو زركبو 6 صوتاتاتن 281 دقائق تصاوت سكوتلانداوي جيلمور نالبات بتمكرون يشيك خوني خيليوم انتخونه بتي أنصار ليفربول زرعي بالحد صوته بتوهبو عبي تتصاوتاي كوينو مغلقالو بلو صوتاي ناي تقطم مالت مان اوف ذا ماتش مسماي يغبويم سلطان لامبارد دحر صوتا ببقعت صوتو كم تجرمون بي بي سي نغيريوم معراب لندن نايت كلوب تشيلسي كاب زحلف 5 عامه سبورت ابتن 4 اب ناب قطم رب فصامي في كاب بصحتنا لام نموداتا غزيا نزات صوال تعاوتتل دما اب 2018 اب فصامي لمانشستر يونايتد حد بادو مسعريوم تشيلسي ببغزيو مس ليفربول اب سرخبتلو 10 حد صوتاتات اف اي كاب شوعت غزي بعوت وصياتلام أبتما سال ساعات كابز قطما كلبات مرحيت ودر شامبيونشيب زلاوي سبروم أميران نيوكاسل عدي ما يقطمام أبزي تولاري هاجر باراغواي ميغويل ألميرون دميقلو زمسي مشدما نيوكاسل كاميرا وصاي نيوي سبروم سلسة بغل تمرتا أسر لندنويان كلبات تشيلسن أرسنال بمسعب نابز غطس المدرف حليف اللام نيوكاسل كد معرفتي كلتا شوتو كاب ألميرون دحر عرفت دما حانتي كاب بالنتينو لازارو بمركبة أوشتي 40 دقائق نتصوتا سلسة بارو كتمرحو كيلاني رام تصوتا خزازم تحت 15 دقائق أبصرفولو ويس سبروم
ካብ ማቲው ፊሊፕስ ከምኡውን ካብ ኬነት ዛሆረ ክልተ ሹታት ምርካብ ተጻዋት ኒውካስል ክሳብ ምዛም ጾታ ኣብ ወጥሪ ሸሚሞም እዮም ዝኾነ ለውጢ ከይተራዮ ግን ምድብ ግዜ ብምካሉ ኒውካስል ንዌስት ብሮም 3-2 ረቲዓ ናብ ዝቕጽል መድረኽ ሓሊፋላ ካብ ትጽቢት ብዙሓት ኣፍቀርቲ ስፖርት ኣብ ውድድር ፕሪምየር ሊግ ብሉጽ ብቕዓት ተንጸባርቕ ዘላ ሼፊልድ ዩናይትድ ናብ ሜዳ ሪዲን ብምኻድ ገጢማ ኣብ ጾታ ድማ ሼፊልድ ኣብ ተወሳኺ 30 ደቂቃ ብዘመዝገበታ መዕወት ይቸቶ ንሪዲን 2-1 ብምርታዕ ናብ ዝቕጽል መድረኽ ክትሓልፍ ክኢላላ ሼፊልድ ኣብ ካልኣይ ደቂቃ ናይ ጾታ ካብ ኣጥቃዒያ ማክ ጎልድሪክ ብዝረኸበታ ሸቶ ቅልጡፍ መሪሕነት ክትሕዝ ክኢላ እያ እንተኾነ ግን ሪዲን ኣብ መበል 43 ደቂቃ ዝረኸበዋ ፍጹም ቅላዕ ካብ ተጻዋታዮም ጆርጅ ፑሽካሽ ሸቶ ብምርካቦም ምድብ ግዜ ኣኺሉ ጾታ ማዕረ 1-1 ብምዛሙ እዘን ክልተ ክለባት ናብ ተወሳኺ ደቂቃ ምርሕን ኣብ መበል 105 ደቂቃ ድማ ወዲ 34 ዓመት ኣጥቃዒ ሼፊልድ ቢሊ ሻርፕ ብዝረኸበታ ሸቶ ንጾታ 2-1 ብምዕዋት ናብ ዝቕጽል መድረኽ ሓሊፋላ ኔሽንስ ሊግ ንፖርቱጋል ፈረንሳ ክሮኤሽያ የፋጥጥ ዕጫ ሊግ ሃገራዊን ጋንታታት ማለት ኔሽንስ ሊግ 2020-2021 ኣብ ከተማ ኣምስተርዳም ወዲቖም በቲ ዝወደቐ ዕጫ መሰረት ናይ ዝሓለፈ ዓመት ክብሪ ሻምፒዮንነታ እትከላኸል ፖርቱጋል ምስ ተዓዋቲት ዋንጫ ዓለም 2018 ዝኾነት ሃገራዊት ጋንታ ፈረንሳን ኣብቲ ውድድር ካልእቲ ዝወፀት ክሮኤሽያን ኣብ ሓደ ምድብ በፂሕዋሎም እዚ ዕጫ ዩኤፋ ኔሽንስ ሊግ ንሃገራዊን ጋንታታት ጀርመንን ስጳኛን ገጽ ንገጽ ዘረኸብ ኮይኑሎም ብፈርናንዶ ሳንቶ እትስልጥን ፖርቱጋል ዝሓለፈ ዓመት ኣብ ግጥም ፍጻመ ብሾቶ ጎንካሎ ጉደስ ንሆላንድ ሓደ ባዶ ረቲዓ ነዚ መላለይ ውድድራት ምዕዋታ ዝተፈልጠ ኮይኑ በፂሕዋ ዘሎ ምድብ 3 ኣብዚ ሕጂ እዋን ተጻዋርነታ ብዝለዓለ ኣጸቢቑ ዝፈታትን ከም ዝኸውን የመነሉ ምስ ፖርቱጋል ፈረንሳን ክሮኤሽያን ሽወደንን ኣብዚ ሓያል ምድብ ተደላጅላ ትርከብ ቀጥዒ እዚ ውድድር ኣብዚ ግዜ ብቁሩብ ተቐይሩሎም እዚ ማለት ከዓ ተን ምድባት ዘይ ከም ዝሓለፈ 3 ሕጂ 4 ሒዘን ዘለዋ ግን ልክዕ ከምቲ ዝቀደመ ዝነበረ ኣገባብ ኣብ ሊግ ኤ ካብ ነፍስ ወከፍ 4 ምድባት ቀዳማይ ተርታ ዝሓዘት ጋንታ ብቐጥታ ኣብ መወዳእታ ዝውድር ኔሽንስ ሊግ ትርከብ ማለት እዩ ሃገራት ጋንታ ኢጣልያ ኣብቲ ናይ መወዳእታ መድረኽ ጸወታታት ናይ ምህላው ዕድላ ዝሓሸ ኮይኑ ይግመት ትምንታይ ሲምስኣተ መዲበን ካብ ዘለዋ ንሆላንድ ንጎን ገዲፍካ ንፖላንድን ቦዝኒያ ሄርዘጎቪና ብምርኣይ እዚ ዝስዕብ መድረኽ እዩ ዝዓበየ ብድሆኣ ዝመስል ኣብ ምድብ 4 ጀርመንን ስጳኛን እተን ቅድሚ መማድብተን ዩክሬንን ስዊዘርላንድን ክግስግሳ ዝምረፃ ጋንታታትን እንግሊዝን ቤልጅየምን ድማ ኣብ ምድብ 2 ምስ ኣይስላንድ ዴንማርክን ተሰሪዐን ዘለዋ ሃገራዊን ጋንታታትን እዚ ናይ ሎሚ ዓመት ውድድር ኔሽንስ ሊግ ዝመጽእ 3 መስከረም ጅምር ኮይኑ 6 ሰነ 2021 ድማ ክዛዘም እዩ ዝሓለፈ ዓመት ካብ ውድድር ሻምፒዮንሺፕ ናብ ፕሪምየር ሊግ ሰገረት ክለብ ኣስቶን ቪላ ኣብዛ ዓመት ስፖርት 111.7 ሚልዮን ፓውንድ ወጻኢታት ከም ዝገበረት ቢቢሲ ኣብ ዘውፅኦ ጸብጻብ ሓቢሩ እዚ ፊናንስያዊ ጸብጻብ ናይዛ ክለብ ቪላ ንፕሪምየር ሊግ ካብ ዝሓለፈት እዋን ክሳብ 31 ታሕሳስ ዝገበረ ጸብጻብ እዩ እዛ ክለብ ናብ ደሞዝ ተጻዋቲ ጥራይ ትገብሮ ወጻኢታት ናብ 16 ሚታዊት ክብ ከም ዝበለ እቲ ጸብጻብ ይሕብር ኣስቶን ቪላ ኣብ ፕሪምየር ሊግ ኣብ ዘካየደቶም 27 ጸወታታት ብ25 ነጥቢ ኣብ መበል 18 ተርታ ተቐሚጣ ናይ ምምላስ ሓደጋ የንጸላልዋ ከም ዘሎ ይፍለጥ ቪላ ኣብ 2016 ብቻይናዊ ኣውፋሪ ቾኒ ሺያ ከም ዝተወነነት ዝዝከር ኮይኑ ኣብ ትሕቲ እዚ ቻይናዊ በዓል ጸጋ እዛ ክለብ 250 ሚልዮን ፓውንድ ወጻኢታት ገይራላ ክለብ ጁቬንቱስ ምስ ኤሲ ሚላን ተካይዶ ግጥም ካልኣይ እግሪ ፍርቂ ፍጻሜ ኮፓ ኢጣልያ ብሰንኪ ስጋት ምልባዕ ሕማም ኮሮና ቫይረስ ካብቲ ክእንገዶ ተሓስበ ግዜ ተሰጋጊሩ ምህላው ተሓቢሩ ነዚ ሕማም ካብ ምስሕፋሕን ምግታእ ክሳብ ሰንበት 8 መጋቢት ዝጸንሕ ህጹጽ እዋን ድንጋገ ቀዳማይ ሚኒስተር ኣብ ስፖርታዊ ንጥፋታት ናይቲ ሃገር ድሕሪ ዝወፀ መግለጺ ጸወታ ጁቬ ኣንጻር ሚላን ካብቲ ዝያዳ በቲ ሕማም ተጸሉ ቦታታት ብዘይመጽሉ መንገዲ ሎም ረቡዕ ክካየድ ተመዲቡ ነይሩ ኮይኑ ግን ትማል ሶሉስ ከንቲባ ከተማ ቱሪን ቻራ ኣፔንዲኖ ምስ ሌኔቲ ዞባ ክላውዲዮ ፖሎምባ ክወከልቲ ዘን ክለባት ዞባውያን ሚኒስትርታትን ብዝተኻፈለሉ ርክብ ስዒቡ እዘን ኣብ ግጥም ቀዳማይ እግሪ ሓደ ብሓደ ዝተፈላለዩ ዓበይቲ ጋንታታት ብኩሉ ደው ክብል ተወሲኑሎም ጁቬንቱስን ኣብ መግለጺያ ሊግ ሴሪአ ከም ዘረጋግጾ ጸወታ ናብ ዕለት ዘይተፈልጠ እዋን ተሰጋጊሩሎ ክትብል ወሲኻ ኣረጋጊጻ እዛ ሻምፒዮን ኢጣልያ ዝኾነት ጋንታ ምስ ኢንተር ሚላን ከካይዶ ተሓሲቡ ዝነበረ ጸወታውን ሓደ ካብቶም ኣብ ዝሓለፈ ቀዳመ ሰንበት በቲ ፌደሬሽን ተሰጋገረ 5 ጸወታታት ሴሪአ እዩ በዚ ኮይኑ በቲ መንግስቲ ኢጣልያ ኣብዚ ሕጂ እዋን ንጽልዋ ኮሮና ቫይረስ ኣብታ ብዝለዓለ ተጠቂዓ ዘላ ኤውሮጳዊት ሃገር ንምቅላልን ንምፍኻስን ንኹሉ ስፖርታዊ ፍጻመታት ንሓደ ወርሒ ንምስግጋር ኩነታት ኣብ ግምት የእትዩ ይሰርሕ ከም ዘሎም ጸብጻባት መራኸቢ ብዙሃን ሃገር ይረድም ኮሮና ቫይረስ ኣብ ኢጣልያ ንልዕሊ 2500 ሰባት ለኺፉ ኣብ ዘለወሉ 79 ሞይቶም ከም ዘለው ጸብጻባት የመልክቱም
ስጳኛዊት አርሞሽ ክለብ ሪያል ማድሪድ ወደ 18 ዓመት ተጻዋታይ ሚጉኤል ጉቴረዝ ናይ 4 ዓመት ውዕል አፈሪማቶም ዝወደ 18 ዓመት ናይ ክንፊ ተኸላኻሊ ብሉጽ ተህቦ ዘሎ ምስ ናይ ንኣሽቱ ክለብ ሪያል ማድሪድ ክጻወት ጸንሕ ኮይኑ ምሳ ናይ ትሕቲ 18 ዓመት ክለብ ኣብ ዘካየዶም ጸወታታት ብዘንጸባረቑ ብቕዓት ናብ ዓባይ ክለብ ሪያል ማድሪድ ክጽምበል ዕድል ረኺቦም ጉተረዝ ድሮ ናብ ዓባይ ክለብ ሪያል ማድሪድ ከም ተጸምበረን ኣብ ክራማት ኣብ ዝካየድ ቅድመ መደላዊ ጸወታታት ድማ ምዛ አርሞሽ ክለብ ተጠርኒፉ ጸወታታት ከካይድ ምዃኑ ምስ ስፖርት ክለብ ሪያል ማድሪድ ቀርበት ዘለዎም ወገናት ኣብ ዝሃቡ ሓበሬታት ተፈሊጦም ሚጉኤል ጉተረዝ ኣባል ናይታ ኣብ ክራማት ንውድድር ዩሮ ትሕቲ 19 ዓመት ዝተዓወተት ሃገራዊት ጋንታ ስጳኛ ምንባሩ ይፍለጥ ለንደናይት ክለብ ቸልሲ ትማሊ አንጻር ሊቨርፑል ኣብ ዘካየደቶ ናይ ኤፍኤ ካፕ ጸወታ ጽምዲ ተጻወታ ዊሊያንን ማቴዮ ኮቫሲችን ብማሰይቲ ክትከስሮ ምግዳዳ ይዝከር ንዞም ክልተ ተጻወት ሓዊስካ ድማ 8 ዓበይቲ ተጻወት ዛ ክለብ ብማህረምቲ ካብ ጸወታ ርሒቆም ኣለዉ ዝተጠቕሰ ዜና ንዓላሚ ቸልሲ እንግሊዛዊ ፍራንክ ላምፓርድ ዘይሕጉስን ሕማም ርእስን እዮም ክሪስቲያን ፑሊሲች ካሉም ሁድሰን ኡደይ አንድሪያስ ክሪስተንሰን ታሚ አብርሃም ንጎሌ ካንቴ ማርኮ ቫን ጊንከል እቶም ኣቐዲሞም ኣብ ማህረምቲ ዝጸንሑ 6 ተጻወት ክኾኑ ከለዉ ሕጂ ድማ ዊሊያንን ኮቫሲችን ተወሲኾሞም ናይ 8 ክውስኹ ክኢሎም ኣለዉ ብዘይካዚ ኢጣልያዊ ኣካፋሊ ጆርጂኖውን ኣብ ዝመጽእ ግጥም አንጻር ባየር ሙኒክ ከምኡውን አንጻር ኤቨርተን ዝካየድ ናይ ፕሪምየር ሊግ ጸወታ ብመቕጻዕቲ ክበኩር ምስ ምዃኑ ላምፓርድ ኣብ ማእከል ሜዳ ሕጽረ ተጻወቲ ከጋጥሞ ከም ዝኽእል ብእዋኑ ይግመት እንተኾነ ግን ዜና ንትማሊ አንጻር ሊቨርፑል ተሰሊፉ መጻት ምንቅስቓስ ዘርአየ ወደ 18 ዓመት ቢሊ ጊልሞር ናይ ምስላፍ ዕድል ክፈጥረሉ እዩ ቸልሲ ብሰንበት ናብ ኤቨርተን ተጓዒዛ ተካይዶ ከቢድ ጸወታ ይጽበይ ኣሎም ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን